ኣይተመዘንኩን። ኣይነግረኩም ኢለ ኣነ እምበር። ኣይነግርን፣ ኣይነግር፣ ኣይነጋግር። ምሽ ብለኩም ኣለኹ፣ ኣብ ቀረባ እዋን ቅንጥስጥስ ኢላ ክመፀኩም እየ ዶ ብሎም ኣለኹ። እመኑን እንዶ። ክንደይ ኪሎ ኢኻ? ደረቐኛ ሕቶ እዩ እኮ እዚ። ክንደይ ኪሎ? ዝነበርኩ ዶ ነግረካ? ሕጂ ማራ እንዲ እሞ ግሽበ። ክንደይ? 70። ጥራይ? ብዙሕ ፍልል ዘለና ከዓ መሲሉኒ። እዋ! ክንዲ ሓንቲ ሰለፈይ ዶ ትኸውን? ሰለፈይ ብጣዕሚ ስለ ትምዘን እየ። ኣብ ማስ ሜድያ? እታ ዘለይ። ፎይ። ሓፋር ጓል ኢኺ ትመስሊ። ብሰንኪ ሕፍረትኪ ወዲ ከሲርኪ ትፈልጢ ዶ? ማለተይ ተፍቅርዮ ወዲ ንፍቕሪ ከይሓተትክዮስ ብኡ ኣቢሉ ሽርፍ ኢሉ ዶ ፈልጥ እኮ? ሓፋር ዶ መሲለኩም? ንፍቕሪ ከይሓተትኮ ዝተሸርበኒ ወዲ መቸም የለን። ብሕፍረት ዝኣክል። ዋ፣ ሓፊረ ኣይፈልጥን። ሓፋር ኢኺ ትመስሊ፣ ክሳብ ሓፋር ኣይኮንክን። ዋ፣ ከየታልለኩም፣ ሓፋር ከይመስለኩም ብለኩም ኣለኹ። ሮዲ ሽኮር፣ ኣነስ ክፈትወኪ። ወላ ኣነ። ሕቶይ ከኣ፣ ገርሂ ሕውስቲ ኮንኪ ክትስምዕኒ፣ ከመይ እዩ ባህሪኺ? ገርህስ ገርሄ፣ ገርሄ ከይኮን። ወይ፣ ሰብ ዝወደይ፣ ጥዑም፣ ጥዑም እዩ ሰብ። ከመይ ባህሪኺ? ኣነ? ገርሂ ንነብስኻ እሞ ኣይትገልጻን እንዲኻ፣ ሰብ እንድዩ ዝገልጸካ። ትሰምዖም ከኣ ኣለኻ፣ ኩሎም ዝገልጹኒ ዘለዉ ከኣ ትሕትና፣ ገርሂ። ሕጅስ ይገልጹኒ ኣለዉ፣ ኖ? እንታይ ደሊኹም ካልእ?